ሃለው ቆልዑ ሃለው፣ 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 ሃለው ቆልዑ ሃለው። ሰላም፣ ሰላም፣ ሰላም ቆልዑ ሰላም፣ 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 ሰላም ቆልዑ ሰላም። ሽዳ። ሃሎ፣ ሌላ፣ ሃሎ፣ ሃሎ፣ ምስ መን? ሃሎ፣ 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 ቆልዑ ሃሎ። ሰላም፣ ሰላም፣ ሰላም ቆልዑ ሰላም፣ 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 ሰላም ቆልዑ ሰላም። ማማየ፣ ፓፓየ፣ ይፈትወኩም ካብ ልበየ። ሰላማት፣ ሰላማት ቆልዑ፣ ሰላማት ወለዲ፣ ሰላማት ኩልኹም ኣብ ውሽጥን ወጻእን ኮንኩም መደብና ትከታተሉ ዘለኹም ፍቱዋትን ክቡራትን፣ ከመይ ኣለኹም? እሞ ንዓኻትኩም የዘናግዑን ይምህሩን ኢልና ዝሓሰብናዮም ትሕዝቶታት ሒዝና መጺና ኣለና። ጽቡቕ ምክትታል ይኹነልኩም። የመስግን ኣለኹ ስድራ የቐንየለይ፣ የዕቆ ኣለኹ ማሚቐ ሓቂቐ፣ ካብታ ዘላትኩም ዝያዳ ግቡኒ፣ ይሕጎስ ኣለኹ እንታይ ጎዲሉኒ፣ ናይ ስድራ ቤት ፍቕሪ ኩሉ ረኺበዮ፣ ዋዛ ምስ ቁም ነገር ኣስተማቒረዮ። የቐንየለይ ስድራይ። ክመሃር እየ ሕራይ። ማማየ ባባየ ዘይምኖ ዕላሎም እንተስተውዒልካሉ ቁም ነገር ኣለዎ። ጽንጽዋይ ኣባሓጎይ ዛንታ ዘዕለለኒ ኣብ ልበይ ሰፊራ ዘይትርስዓኒ። ዓባየይ ብርኽቲ ጎጎ ሂባትኒ ብሽሮ ፈትፊታ ኣዋሊሳትኒ። የቐንየለይ ስድራይ። ክመሃር እየ ሕራይ። ማማየ ባባየ ዘይምኖ ዕላሎም እንተስተውዒልካሉ ቁም ነገር ኣለዎ። ጽንጽዋይ ኣባሓጎይ ዛንታ ዘዕለለኒ ኣብ ልበይ ሰፊራ ዘይትርስዓኒ። ዓባየይ ብርኽቲ ጎጎ። የቐንየለይ ስድራይ። ክመሃር ሕራይ። ማማየ ባባየ ዘይምኖ ዕላሎም እንተስተውዒልካሉ ቁም ነገር ኣለዎ። ጽንጽዋይ ኣባሓጎይ ዛንታ ዘዕለለኒ ኣብ ልበይ ሰፊራ ዘይትርስዓኒ። ዓባየይ ምርኽቲ ጎጎ ሂባትኒ ብሽሮ ፈትፊታ ኣቖሊሳትኒ። የቐንየለይ ስድራይ። ክመሃር ሕራይ። ኣባሓጎይ ኣብ ንኡስ መደብ ዲሞይ ዳዲሞይ ወኻርያን ጤልን ጽውጽዋይ ሒዙ ተቐሪቡ ኣሎ። ናብ ዲሞይ ዳዲሞይ፣ ዲሞይ ዳዲሞይ ፍቱው ባህለይ ጽውጽዋይ ንገረኒ ኣባሓጎይ። ዲሞይ ዳዲሞይ ፍቱው ንገረኒ ኣባሓጎይ፣ ሕንቅል ሕንቅሊተይ ማማ ሓፍተይ፣ እንካ ኣዝግነኒ ባባ ሓወይ። ማማየ ፓፓየ ይፈትወኩም ካብ ልበየ፣ ጽጽዋይ ንገሩኒ መደቀሲ ክኾነኒ። ወኻርያን ጤልን። ሓደ መዓልቲ ጤልን ወኻርያን ማዕዶ ንማዕዶ ይረኣያ ነበራ። እታ ጤል ኣብ ሓደ በሪኽ ቦታ ጸዳፍ ኮይና ዝረኸበቶ ቆጽሊ ጤጠን ትጠጥም ነበረት። እታ ወኻርያ ኸኣ ኣብ ሓደ ልሙዕ ሰውሒ ጎልጎል ኮይና ዘወን ትብል ነበረት። ኣብቲ ጎልጎል ብዙሕ ለምዒ ሳዕሪ ነበረ። ወኻርያ ሳዕሪ ስለ ዘይትበልዕ ግን ኣብቲ ጎልጎል ዝብላዕ ሰኣነት። ምስታ ብርሑቕ እተማዕድዋ ዝነበረት ጤል ብምስምማዕ መግቢ ንምርካብ ሓደ ሓሳብ ሓሰበት። ዝገበረት ገይራ ነታ ጤል ካብቲ በሪኽ ጸዳፍ ጎቦ ናብቲ ጎልጎል ከም ትወርድ ክትገብራ ኣንቀደት። ሽዑ እታ ወኻርያ ነታ ጤል ዓው ኢላ ጸውዓታ። "ስምዕኒ እንዶ ጤል ሓብተይ፣ ኣብዚ ጎልጎል ዘሎ ሳዕሪ ብዙሕ እዩ፣ ብዙሕ፣ ብዙሕ። ኣብዚ ዘለኽዎ ቦታ ዘሎ ሳዕሪ ክነውሕ ክጽብቕ፣ መጺእኺ እንተትርእዮ ከም ድሌትኪ ክሳብ ትጸግቢ ምበላዕኪ ነይርኪ። እንታይ ገዲሱኪ ኣብ ጎቦ ጸድፊ ተገምጊምኪ ቆጽሊ ጥራይ ንምብላዕ ተመጣጠሪ? ከይተጻገምኪ ሳዕሪ ክትበልዒ ናብዚ ጎልጎል ውረዲ። ባዕለይ ክሕልወኪ እየ፣ ዝቐርበኪ የለን" ኢላ ተዛረበታ። እታ ጤል ግን በቲ ወኻርያ ዝበለታ ሰሚዓ ብዙሕ ሳዕሪ ክትበልዕ ኢላ ኣይዘንግዐትን። ርኢኹም ዞም ደቀይ፣ እዛ ጤል ክትልብም እንታይ ኢላ መሊሳትላ መስለኩም? "እወ፣ እወ፣ እወ፣ ሓቅኺ ወኻርያ፣ ኣብቲ ጎልጎል ብዙሕ ሳዕሪ ከም ዘሎ ፈሊጠ ኣለኹ። ንዓይ መጀመርያ ዘገድሰኒ ግን ድሕነትካ ምሕላው እዩ። ካብ ብዙሕ ክትበልዕ ኢልካ ዕድመ ህይወትካ ምሕጻር፣ ብጻዕርኻ ቆጽሊ ጤጤም እናበላዕካ ምንባር ይሓይሽ። ምቕናይ ጥራይ ምቕናይ፣ ብሰላም ምንባር ዝመስሎ የለን። ደሓር ከኣ ክትፈልጢ፣ ከምዚ ከማኺ ስጋ ዝበልዕ እንተዝኸውን፣ ምሳኺ ክሰማማዕ ምኸኣልኩ። ኣበይ እሞ ሳዕርን ስጋን እንበልዕ በበይኑ መግብና፣ ከመይ ኢልና ብሓንሳብ ክንነብር?" ኢላ መለሰትላ። እታ ወኻርያ ኸኣ፣ "ግዲ የብልክን ወኻርያ ሓፍተይ፣ ኣነ ካልእ ስጋ ሃዲነ እናበላዕኩ ክሕልወኪ እየ። ንዓኺ ኢለ እንዳኣለይ ይሓልየልኪ። ቆጽሊ ጤጤም ክትበልዒ ካብቲ ጸድፊ ወዲቕኪ ከይትሰባበሪ ይፈርሃልኪ ኣለኹ። ዝብላዕ ሳዕሪ ተሳኢኑ እንተዝኸውን ሓቅኺ፣ ኣብዚ መሊኡ ሳዕሪ እንከሎ እሞ እንታይ ሸጊሩኪ ኣብ ጸድፊ ትንጥልጠሊ? በጃኺ ኢለኪ ናብዚ ውረዲ ጥራይ፣ ንዓኺ ዝሓይሽ ክትረኽቢ" ኢላ ልምን ኣበለታ። እታ ጤል ግን ልዕሊ ኩሉ ድሕነት ህይወተይ ምርግጋጽ እዩ ዘገድሰኒ ኢላ ኣቕበጸታ። ካብኡ ብለኩም ዞም ደቀይ፣ ወያ ወኻርያ እቲ ብጥንኮላ ዝሓሰበቶ ከም ዘይኮነላ ምስ ፈለጠት፣ ነታ ጤል ክትጻረፋ ጀመረት። እታ ጤል ግን ጸርፊ ናይታ ወኻርያ ዓጀባን። ዝብላዕ ስጋ ስኢና ኣንጸርጺራ ትጻረፍ ከም ዘላ ኣስተውዒላ ምስታ ወኻርያ ኣይተሰማምዐትን። ክሳብ ሕጂ ኸኣ ኣብ ጎቦታት ጸድፊ እናደየበት ኣብኡ ዝረኸበቶ ቆጽሊ ጠጠም እናበልዐት ውሕስነት ቀለባን ውሕስነት ህይወታን ኣረጋጊጻ ትነብር ኣላ ንብለኩም። እወ፣ እወ፣ እዞም ደቀይ ሃበርም። ጤል እኳ ውሕስነት ህይወታን ቀለባን ኣረጋጊጻ ትነብር ዘላ፣ ንሕና ሰብ፣ ቆልዑ ንኹን ዓበይቲ ደቂ ሰብ፣ ድሕነትና እዩ መጀመርያ ዘገድሰና። ዝኾነ ነገር ክንገብር ከለና፣ ህይወትና ብሓደጋ ከይትወድቕ፣ ንድሕነትና ቀዳምነት ብቀዳምነት ክንሓስብ ኣለና። ጽቡቕ ዝብላዕ መግቢ ይርከብ ኣሎ ኢልና ኣብ ሓደጋ ከይንወድቕ ክንጥንቀቕ ኣለና። ካብ ኩሉ፣ ካብ ኩሉ ፈታዊና ዝሓልየልና መሲሉ ዝቐርብ ጸላኢና ከየገርሃና ዝያዳ ጥንቁቓት ክንከውን ይግብኣና። ጉሩሃት፣ ጉሩሃት፣ ብቐሊሉ ንድህለል ክንከውን የብልናን። ሰሚዕኩምኒ ዶ እዞም ደቀይ? እዚ ዝበልኩኹም ኣብ ልብኹም የሕድሮ። ለባማት መስተውዓልቲ ይግበርኩም። በሉ ደሓን ቀንዩ። ኩሉ ሰሰናዩ ንዓኹም ይኹን። ብሰላም ምስ ምሉእ ጥዕና የራኽበና። ካብቲ ብዓይንኻ ዘይረአ ኮሮና ቫይረስ ዝበሃል ከኣ የድሕነና። ብኣፍንጫናን ኣፍናን ገይሩ ናብ ውሽጢ ሳንቡእና ከይኣቱ ንጠንቀቕ። ኢድና ኸኣ ደጊምና ደጋጊምና ብሳሙናን ማይን ጌርና ኣጽርይ ነብሎ። ከመይ ጸኒሓ ጽውጽዋይ? ኣስተውዒልኩምላ ዶ? ጽቡቕ። ሕጂ ድማ ንኡስ መደብ ሌላ ተቐሪባ ኣላ። ኣብ መደብ ሌላ ቀዳማይ ክፋል ሮቦቲክስ ብመምህር ማርታ ዝሓለፈ ሰሙን ቀሪቡ ከም ዝነበረ ንዝክሮ ኢና። ሕጂ ድማ ናብ ካልኣይ ክፋሉ ከብለኩም እዩ። ሌላ ምስ መን? ብሓባር ንርኣዮ። ሌላ ምስ መን? ብሓንሳብ ንርኣዮ። ሌላ ምስ መን? ብሓባር ንርኣዮ። ኦኬ፣ ስለዚ እቲ ኩሉ ዓይነት ሳብጀክትታት ኣብዚ ይኣቱ ኣሎ። ቀሊል ነገር ኣይኮነን ማለት እዩ፣ እዚ ክትሰርሕ ከለኻ። ብዓቢኡ ኸዓ ቋንቋ ይመሃሩ ኣለዉ። ምኽንያቱ እቲ መምርሒ፣ እቲ ማንዋል ብእንግሊሽ እዩ ዝመጽእ፣ ነፍሲ ወከፍ እናንበቡ እዮም ዝኽተልዎ። ስእሊ ኣለዎ፣ ግን ምስኡ ኸዓ ቋንቋ ኣለዎ ማለት እዩ። ሕጂ ኣብዚ ዓድና ቁሩብ እቲ ናይ ቋንቋ ነገር ስለ ዘሎ፣ ካብ ደቂ 8፣ 9 ገለ። ኣብ ናይ ደገ ግን ካብ ደቂ 5 ክጅምርዎ እውን ጸገም የብሉን። ምኽንያቱ ብፍላይ እዘን ኮምፒውተራት እንድሕር ርኢናየን ኩለን ሲምፕል ሲምፕል እየን። እተን ማንዋል ከዓ እንተሪኢኹሞ እዚ ብስእሊ መልክዕ ስለ ዘለዎ ብፍላይ ከምዚ ሎጎ ኖርማል እናገጣጠምካ ብቐሊል መገዲ ስለ ዝተሰርሐ ካብ ደቂ 5 ከማን ክጅምር ይኽእል እዩ። ስለዚ ብእንግሊሽ ብፍላይ እንድሕር ገለ መሰረት ኣለዎ ኮይኑ ካብ ደቂ 5 ክጅምር ዘይክእለሉ ምኽንያት የለን። ብፍላይ እዚኤን እንተሪእናየን ሕጂ እተን ባኮአን ዝመጻ እዚኤን እየን ፋሕ ዝበላ እየን። እቶም ተምሃሮ ሕጂ ኣብ ሰለስተ ኣርባዕተ ዓይነታት ሮቦትስ ከገጣጥምወን ይኽእሉ ማለት። ስለዚ ዝተፈላለየ ዓይነት ስራሓት ከም ዝስራሕ የርእዮም ኣሎ ማለት እዩ። ድሕሪኡ ከምቲ ዝበልናዮ ከዓ ኣፕሊኬሽን ተጠቒሞም ከም ዝሰርሓ ገብርወን። ካልእ በዚ ኣለዋ VR ዝበሃላ 3D ፒክቸርስ ንሪኤሉ ዓይነት መሳርሒ እዩ። VR፣ ቪርቹዋል ሪያሊቲ፣ ዝተፈላለየ ዓይነት ሞዴልስ እዩ ዘሎ። ብፍላይ እዚአን ሓደሽቲ ዘእተናየን ኣለዋ ኣብዚ ቀረባ ግዜ ዝመጻ። ኣብ ዓይንኻ ርኢኻሲ ከምዚ ናብ መጺእዎ ዘሎ 3D ፒክቸርስ ከምኡ። እወ፣ ሕጂ እቶም ቆልዑስ ኣፕሊኬሽን ሰእቲኻ ኣብኡ ንኣብነት ፓሪስ ኣላ ንበላ፣ ከም ኣብኡ ዘለዉ ኮይኖም እቲ ዓዲሲ ከም ኣብቲ ሰብ ኣብኡ ኮይኑ ዝሪኦ ከምኡ ገይሩ እዩ ደርካ። ኣብ ክንዲ 2D ከም ስእሊ ትርኢ ኣብ ክንዲ ዝኸውንሲ 3D ብኩሉ መልክዕ ዳይመንሽንስ ትርኢ ማለት እዩ። ስለዚ እዚአን ኣዝየን ምዕቡላት ቴክኖሎጂ እየን። መካኖይድ ፐርሰናል ሮቦት እዩ ዝበሃል። እዚ ዝሰርሕ ዓይነት ሮቦት እዩ። ክዛረብ ዝኽእል፣ ስፒክ ዝገብር ዝኽእል ሮቦት እዩ። እዚ እቲ ማይክሮቺፕ ምስ ኣተወ፣ እቲ መምርሒ ምስ ተዋህቦ ኣብ ኣእቲኻ ዝኾነ ክንቀሳቐስ እብል ክዛረብ ይኽእል ማለት እዩ። እዚኣ ሕጂ ረኣያ፣ ብጣዕሚ ብዙሕ ነገራት ዘለዋ እያ። ቀሊል ንኽተጋጣጥሞስ ኣዝዩ ከቢድ ዝመስል፣ ግን ንቆልዑ ብፍላይ ንሓንጎሎም ዘብልሕ፣ በቲ ከም ዝበልኮ በቲ መምርሒ ገይሮም ስለ ዝሰርሑ ከዓ ከምዚኣ ገይሮም ሰሪሖማ ረኣያ። እወ፣ ሕጂ ከምቲ ዓንተወይ ዝበልኮ ኩሉ ሳብጀክትስ ኣብዚ ዝኣቱ ዝበልኮ፣ ንኣብነት ሕሳብ ማትስ ኣብዚ ይኣቱ፣ ከም ግድል ተጠቒሞም እዚ ከመይ ጌርካ ከም ዝገጣጠም ዝሰርሕሉ ዓይነት ዓውዲ እዩ። ካልእ ከዓ ባትሪ ከዓ ከእትውሉ እዮም። ሽዑ እቲ ኤሌክትሪክ ከዓ መፅእ ኣሎ። ድሕሪኡ ክትሰርሕ ከለኻ ብዓብዩ ፕሮግራም ክገብርዋ እዮም። ስለዚ እቲ ሳብጀክት ዝመፅእ ኣሎ፣ እታ ግድል ተሰሪሓስ ፕሮግራማብል ኮይና ኣላ። ሽመይ ሚር ተስፋ ሚካኤል ይበሃል። ዝተመረቕክሉ ዓውዲ LIS ኣብ AIT ብዲግሪ ማለት እዩ። ብዛዕባ ፕሮግራሚንግ ገለ ክንብል ተወሳኺ ኣብዚ ናይ ንምህሮ ማለት እዩ። መጀመርያ ቤዚክ ኮምፒውተር ምስ መሃርና፣ ቤዚክ ዝመሃሩ ሌቨልስ ኣለውና። ቤዚክ ኮምፒውተር ምሂርና፣ ብድሕሪኡ ከዓ ብፕሮግራሚንግ ዝመሃሩ ተምሃሮ ከዓ ኣለውና። ሕጂ ፕሮግራሚንግ ከምዚ ናይ ጃቫ፣ ናይ C++ ዘይኮነስ ብዛዕባ ኤም ብሎክስ ኢና ንምህሮም መጀመርያ ንተምሃሮና ማለት እዩ። እቲ ስለ ዝብርትዖም ኣብ ሃየር ሌቨል ስለ ዝመሃርዎ፣ ኤም ብሎክስ፣ ኤም ብሎክስ ከዓኒ ብሎጎ ናይ ብሎክስ ከምዚ ንመንደቕ ክትነድቆ ከለኻ ብመሰረት ትጅምር ከምኡ ኢና። ሕጂ እቲ ኤም ብሎክስ ከዓኒ ዝተዋህበ ትእዛዛት ናይ ብሎክስ ክሊክ ገይሮም ኣምፂኦም እታ ሽሙ ይሰርዕወን ማለት እዩ። ትእዛዝ ንኮምፒውተር ደይኮኑ ዝህቡ ይሰርዕወን እሞ ደን ብኡ ከዓኒ እቲ ኣብዚ ዝስራሕ ናይ ሮቦቲክስ ብኸምኡ እዮም ዝእዝዝዎ ማለት እዩ። ሕጂ ኣብዚ ዝኾነ ሰብ ክመሃር ዝደሊ ወይ እውን ከምዚ ናይ ፕሮግራሚንግ ዝምባለ ዘለዎ መፂኡ ክመሃር ማዕፆና ክፉት እዩ። ወይ እውን ከምዚ ወለዲ ኣብዚ ቀንዲ ክተሓባበሩና፣ ምክንያቱ ብንኣሽኦም ከለዉ እንተ ደኣኒ እቲ ዝምባሊኦም ኣፅኒዕና ዝተፈላለየ ፕሮግራሚንግ ሰሪሖም ንሃገር ከማዕብሉ፣ ኣብ ስራሕ ናይ ኢንዱስትሪ ድዩ ወላ ኣብ ናይ ሕርሻ ድዩ ኣብ ኩሉ ንሃገርና ከማዕብሉስ ኣዝዩ ብሩህ ተስፋ ዘለዎም ቆልዑ ይመፁና እዮም እሞ ዝምባለ ኣፅኒዕና ኣብዚ ማዕፆና ክፉት እዩ ክብል ይደሊ በዚ ኣጋጣሚ። ካልእ ድማ እዘን ራስቤሪ ፓይ ዝበሃል ሓድሽ ዓይነት ቴክኖሎጂ መፂ ኣሎ። ሕጂ ዝኣተዋና እየን። ንዓና እኳ ገና ኣፕሊኬሽንስ ዳውንሎድ እናገበርና ከነስርሐን ኢና ንፍትን ዘለና። ቅድሚ ሕጂ እኳ ብናይ ኤም ብሎክ ኢና እቶም ዝመሃርናዮም ተምሃሮ። ዝሓለፈ ክረምቲ፣ ቅድሚኣ ዝነበረት ክረምቲ ዳርጋ 300 ዝኾኑ ተምሃሮ ኣምፂና ምስ ሚኒስትሪ ትምህርቲ ተወሃሂድና እቶም ብዕድመ ይኹን ብፆታ ብዘይኣፈላላይ ብማዕረ ኣምፂና ተምሂርና ነርና። ሕጂ ግን እዚ ራስቤሪ ፓይ ዝበሃል ዓይነት ቴክኖሎጂ ብኡ ጌርና ክንምህር እዩ እቲ ቀንዲ ዕላማና። እቲ ቀንዲ ዕላማስ ከምዚ ዝበለቶ ሚር ተምሃሮስ ብኸመይ ንዝለዓለ ደረጃ ፕሮግራሚንግ ክበፅሑ ድሌቶም ፈሊጦም ካብ ብንእሽቶም ኣፅኒዖም እናማዕበሉ ክኸዱ እዩ እቲ ዓንዲ ዕላማና። ስለዚ ከምዚ ዓይነት ድሌት ዘለዎ ብሚኒስትሪ ትምህርቲ ብደረጃ ክመፅእ ተስፋና እዩ። ንነፍሲ ወከፍ ተምሃሮ በብ10 እናገበርና ኢና ምሂርናዮም። ኣብ ዝመፅእ እውን ዓመት ሙሉእ ክፉት ምዃኑ ዝገዛ ኩሉ ሰብ ዝፈልጦ እዩ። ብውልቂ ይኹን ብግሩፕ ይኹን ጌርና ክንምህር እዩ እቲ ሓሳብና። እቲ ቀንዲ ዕላማ ከዓኒ ኣብዚ ናይ ኮምፒውተር ግሩፕ ኮይኖም ክሰርሑ እሞኒ ኣብ ቤት ትምህርቶም ሽዑ ናይ ኮምፒውተር ክለብ ሊደርስ ኮይኖም ንኩሎም ክምህሩ እዩ እቲ ቀንዲ ሓሳብና። ስለዚ እዚ እናማዕበለ ከም ዝኸይድ፣ ኮምፒውተር እዚን ሮቦቲክስ እናወሰኽና ከም ንኸይድ እየ ክሕብር ዝፈቱ። ቆልዑ ግዜኦም ብግቡእ ክጥቀምሉ ንሓግዞም። ቆልዑ ግዜኦም ብግቡእ ክጥቀምሉ። ንሓግዞም። ቆልዑ ግዜኦም ብግቡእ ክጥቀምሉ ንሓግዞም። ቆልዑ ግዜኦም ብግቡእ ክጥቀምሉ ንሓግዞም። የቐንየልና፣ የቐንየልና ክቡራት ስድራ ቤታት። ቆልዑ ግዜኦም ብግቡእ ክጥቀምሉ። A B C D፣ A B C D E F G H I J K L M N O P Q R S T U V W X Y Z። መቸም ሸምዲድኩሞ ከም ዘለኹም ፍሉጥ እዩ። እቶም ዘይሸምደድኩሞ ድማ ኣጆኹም ጽቡቕ ጌርኩም ኣጽንዕዎ። እንተፈሊጥካ ጽቡቕ፣ እንተፈሊጥካን ዘኪርካን ከኣ ብጣዕሚ ጽቡቕ፣ ብኽልቲኡ ተዓዊትካ ኣለኻ ማለት እዩ። ስለዚ ኣብ ውድድር መን ዝያዳ ዘከረ ክልቲኡ የድሊ። ምፍላጥን ምዝካርን ማለት እዩ። ተዓዊትልኩም። ኣብ ዝመጽእ ሰሙን ክቐርብ እዩ። ሕጂ ናብታ ቀጺላ ዘላ ንኡስ መደብ ዓፌት። ዓፌት፣ ዓፌት፣ ናይ ገኖሽ ወዓቢ ጽሬት ካባይ ጀምሪ ጥዕና ኣብ ነፍሰይ ክትሰፍሪ። ዓፍየት ዓፍየት ገኖሽ ወዓቢ ጽሬት ካባይ ጀምሪ ጥዕና ኣብ ነፍሰይ ክትሰፍሪ። ጥዕና ማለት እዩ። ሃሎ፣ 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 ሆሚ ብዓርከይ። እዋይ፣ ኣታ ሆሚ ብዓርከይ፣ ብጣዕሚ ናፊቐካ፣ ብጣዕሚ ናፊቐካ። ከመይ ኣለኻ? በዛ ዓይነይ ክትወጽእ ደሊኻ፣ ኣታ ሆሚ፣ ናፊቐካ፣ ናፊቐካ፣ ብሓቂ ብልቢ። ሓቅኻ፣ ቡጫ ዓርከይ፣ ሓቅኻ። ኣነ ኸማን ብጣዕሚ ናፊቐካ ኣለኹ። ብናትካ ናፍቖት እኽሊ ኸማን ምብላዕ ኣብዩና ኣሎ። በቃ ምሳሕ፣ ቁርሲ፣ ጣዕሞ፣ ድራር ኣርባዕተ ግዜ ጥራይ እየ ዝበልዕ ዘለኹ። ኣላ ሆሚ ብዓርከይ። ልዕሊ ኣርባዕተ ደኣ እንታይ ክትበልዕ? ጽናዕ፣ ጽናዕ፣ ጽናዕ ቡጫ ዓርከይ፣ ብዙሕ ሰሓቕ ኣይትስሓቕ። ናይ ብሓቂ እየ ዝነግረካ ዘለኹ። እኽሊ ምብላዕ ምውራድ ኣብዩኒ ብናፍቖት ናትካ። ቁርሲ ክልተ ባኒ ምስ ስልሲ ወይ እንቋቑሖ ወይ ምስ ፉል እበልዕ። ወምሳሕ ሓደ ጣይታን ፈረቓን ምስ ሓደ ባኒ ምስ ጥዑም ጸብሒ ሓምሊ፣ ሓምሊ ብጣዕሚ እየ ዝፈቶ፣ እበልዕ። ወዳሕራይ ጣዕሞት 250 ግራም ጥጥቖ፣ ብትግረ ጪፎት ይበሃል። ወድራረይ ፍርቂ ሃንዛ ወሸሓነ ምሉእ ሰላጣ ኮሚደረ ዘለዎ ተቐመመ ተደሪረ። ኣዋል ሽዑ እድቅስ በቃ ኣብ ዓራተይ ኣቱ ከምኡ እየ ዝገብር ዘለኹ። ላኪን ናፍቆት ኣሎ እታ ብጫ ዓርከይ። ኣላ ሆሚ ዓርከይ። ኣንታ ሆሚ ልዕሊ ኣርባዕተ ግዜ እሞ ኸዓ እዚ ኩሉ ክትብሎ ዝጸናሕካ እንድሕር ትበልዕ ኣለኻ ደኣ ጽቡቕ ኣለኻ። እዚ ደኣ ኣርባዕተ ሰብ ዝበልዕዎ ራስዮን እኮ ኢኻ ብሓደ መዓልቲ ትበልዕ ዘለኻ ኣታ ሆሚ። ብዝኾነ ጥዕናኻ ከመይ ኣለኻ? ከመይ ኣለኻ? ዋ፣ ኣነ ጽቡቕ ኣለኹ፣ ጽቡቕ ኣለኹ። ብጀካ ናትካ ናፍቖት ብጣዕሚ ጽቡቕ ኣለኹ። እምቧ፣ ኣታ ሆሚ፣ እዚ ኣቐዲምካ ክትብለኒ ዝጸናሕካ፣ ከምቲ ኣቦታትና ዝመሰልዎሲ፣ ጓጉድ ጸባን ፍርቂ ሃንዛንሲ ዳርጋ ምሳሕ ዝበልዎ፣ መቸም መስሓቕ እንዲኻ። ጽናሕ፣ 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 ብጫ ዓርከይ፣ ጽናሕ፣ ጽናሕ። ሓቅኻ፣ እስኻ ትበልካኒ፣ እዚ ናይ ኣርባዕተ ሰብ ራስዮነ ተራማስሶ ኣለኻ ትበልካኒ። ልክዕ እዩ፣ ከምቲ ዝበልኩኻ እየ ዝምገብ፣ ላኪን ስቕ ኢለ ኣብ ዓራት ድርብይ ኢለ ኣይድቅስን እየ። ሰዓት 5 ንግሆ ተንስየ፣ 6 ኪሎ ሜተር ስጋዕ 7 ኪሎ ሜተር ብእግረይ ይጎይ። ስፖርት ናይ ብሓቂ እየ ዝፈቶ። ከምኡ ስለ ዝኾነ ዝተፈላለየ መንቀሳቐስ ስለ ዝገብር ጥዕናይ ምሉእ እዩ፣ ምሉእ፣ ምሉእ፣ ምሉእ። ምኽንያቱ እንታይ ይመስለካ? ጥዕና እንድሕር ደይብልካ ገንዘብ ኣክቦ፣ ሓጃት ኩሉ ግበር፣ ወላ ሓንቲ ትርጉም ዝበሃል የብሉን። በሊዕካ ሰቲኻ ከኣ መንቀሳቐስ እንድሕር ደየለ፣ ኣብ ዘለኻዮ ቦኺዕካ ጥራይ ኢኻ ትተርፍ። ብጫ ዓርከይ፣ ሓቀይ እንድየ? ሆሚ ብዓርከይ ሓቅኻ። እስኻ ኸኣ ሆሚ ብዓርከይ ለባም ስለ ዝኾንካ፣ በሊዕካ ሰቲኻ እንታይ ከም ዝግበር፣ ግዜኻ ብግቡእ ከም ትጥቀመሉ እፈልጥ እየ። ከምቲ ቀዲምካ ዝበልካዮ ኸኣ፣ ስፖርት ኸኣ ብገንዘብ ብወርቂ ዝሽመት ኣይኮነ፣ ዓቢ ይኹን ንእሽተይ ይኹን ክጥቀመሉ ዝኽእል ኣገዳሲ ነገር እዩ። ብፍላይ ከኣ ምስዚ ሕጂ ናይ ኮሮና ዘለናዮ፣ ኩላና ኣብ ገገዛና ኮይንና ዲና ወይ ከምዚ ናትካ ወፂና ኪሎሜተራት እናጎየኻ ቀስ ኢልካ ዋላ ብእግርኻ እንዳተንቀሳቐስካ ነብስኻ ጥዕንኡ ንኽሕሎ ክትሕግዞ ኣለካ። በሊዕኻ ሰቲኻ ምድቃስ ከምቲ ዝበልካዮ ትርጉም የብሉን። ብዝኾነ ሆሚ ብዓርከይ ብጣዕሚ እንድየ ናፊቐካ ዘለኹ። መዓስ ክንራኸብ ኢና በጃኻ ኢለካ? መዓስ ኢና ንራኸብ? ኣይዋ ብጫ ዓርከይ፣ እንታይ ይመስለካ? እዚ ርጉም ኮሮና ምስ ጠፍአ ክንራኸብ ኢና። ምኽንያቱ ኣነ ኣብ ተሰነይ እንድየ ዝቕመጥ ዘለኹ። ወካብ ዞባ ናብ ዞባ ከም ድላይካ መንቀሳቐስ ስለ ዘየለ፣ ሕጂ ከነራኸብ ኣይንኽእልን ኢና። ላኪን ጽባሕ እዚ ርጉም ሕማም ምስ ጠፍአ፣ እንሻኣላህ ፈጣሪ ይሓግዘና፣ ከም ንራኸብ ፍሉጥ እዩ። ላኪን ሓንቲ ሕቶ ክሓተካ ደልየ ብጫ ዓርከይ። ከም መምህር ንስኻ ንፉዕ እንዲኻ፣ እዚኦም ደቅኻ ከመይ ትሕዞም ኣለኻ? ሆሚ ብዓርከይ፣ ደቀይ ደኣ ሓቅኻ እንዲኻ፣ ዳርጋ ጥቓ ዓመት ኮይኑ ኣሎ ትምህርቲ ወይ ከኣ ናብ ቤት ትምህርቲ ካብ ዘይከዱ፣ ብግቡእ ሰሌዳ ኣውፅኤ መኣስ ፃወቱ፣ መኣስ ይድቅሱ፣ መኣስ የጽንዑ ብግቡእ እየ ዝከታተሎም። ዋላ ነቶም ደቂ ጎረቤትና፣ ኩሉ ሰብ ከኣ ከምኡ እንድሕር ገይሩ፣ እቲ ሓንጎሎም ተበራቢሩ እዩ ዝጸንሕ። እንተዘይኮይኑ፣ ስቕ ኢልና ተርኢናዮም ከኣ ኩሉ ነገር ክድምስስዎ ክእሉ እዮም። ንስኻ ከኣ ከምኣ ጌርካ ትሕዞም፣ ሆሚብ ከኣ ሕማቕ ኣይኮንካን፣ ንፉዕ እንዲኻ። ኣይዋ፣ ብጫ ዓርከይ። ሓቅኻ፣ ሓቅኻ። መዓኮር ኮፍ እንድሕር ኢሉ፣ ሃላ እዩ፣ ኣይትስእን እዩ። ኣብኡ ቦኺዕካ ጥራይ ኢኻ ትተርፍ። ምኽንያቱ ብጫ ዓርከይ፣ ምስዚ ሕጂ ዘሎ ስቕ ኢልካ ኮፍ እንድሕር ኢልካ ትርጉም ዝበሃል የብሉን። ሓቅኻ፣ ሓቅኻ፣ ሆሚ ብዓርከይ። ስማዕ፣ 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 ብጫ ዓርከይ፣ ሕጂ ናይ መወዳእታ ብዛዕባ ሓደ ህኩይ ግጥሚ ጽሒፈ ኣለኹ፣ ካስምዓካ እየ ሕጂ። ህኩይ ልሙስ እዩ ብኸፉ ተሰብረ፣ ደቂሱ ዘራፍድ፣ ንግሆ ስጋብ ሰዓት 7 ተንሲኡ የንባሁቕ፣ ሰብ ዝኸሸነሉ ቁርሲ እንዳዘከረ፣ ኣኽቢቡ ይኹልስ፣ በድራጋ ይሕይኽ፣ ባዕሉ ዘይከሸኖ ኣብ ቅድሚ ሰብ ጽቡሕ እንዳመረጸ፣ ብኸፉ ዝምገብ እስታላ ናይ ገዛ መጻኢ ቁማጠ፣ ከናሹ ዝውዕል ንሰራሕተኛ ነቲ ህርኩት ጻጸ፣ እንግድዑ ገዚፍ፣ ቁልጽቡ ገዚፍ፣ ሰለፉ ገዚፍ፣ ዓራት ዘረብረበ፣ ቴሌቪዥን ሳሎን ዝጠርዕ እንተዝኸውን ቤት ፍርዲ ምኸደ ወምነገረ። ወላሂ ልዓዚም ብዛዕባ ህኩይ ክንደይ ምገለጸ። እንታይ እሞ ሳሎን ዓራት ዘይዛረብ ኮይኑ ኩሉ ግዜ ብህኩይ ምስ ተወጽዐ፣ ምስኪን ዓራት ከይተነጽፈ ዝውዕል ምስ ተገያየጸ፣ ካብ ህኩይ እንታይ ይርከብ ኩሉ ግዜ ሓደ ለውጢ ዘይብሉ እንከሎ ዝሞተ ምን ምን ብጫ ዓርከይ ህኩይ፣ ህኩይ እዩ ብጫ ዓርከይ፣ ህኩይ ከምዚኣ ግጥሚ እዚኣ እዩ። ወመዓ ሰላማ። ብጣዕሚ ጽብቕቲ፣ ብጣዕሚ ጽብቕቲ። ኣይወ ብጫ ዓርከይ፣ ግጥሚ ከመይ ጸኒሑ? ብጣዕሚ ጽብቕቲ። እንታይ ሓሸኹ ሓሸኹ ትብል ኣለኻ? ኣብ መንገዲ ዲኻ ዘለኻ ወላ ኣብ ገዛ ኢኻ ዘለኻ? ኖ፣ ኖ፣ ሕጂ ወፅየ እምበሪ፣ ሓደ ሰብ ደዊሉለይሲ፣ ንዓኻ ዘኪረካ፣ ኣጋጣሚ ኸኣ ደዊለልካ እምበሪ፣ ኣብ መገዲ እየ ዝኸይድ ዘለኹ። ኣይዋ፣ ኣብ ከተማ ኣስመራ ኢኻ ዘለኻ? እወ፣ እወ፣ ኣብ ከተማ፣ ኣብቲ ጎደና ሓርነት እየ ዘለኹ። ኣይዋ፣ ከመይ ኣሎ ህዝቢ? ብዙሕ ይንቀሳቐስ? ከመይ ይንቀሳቐስ? እወ፣ እወ፣ ይንቀሳቐስ፣ ግን ኩሉ ማስኬራ ኣለዎ። ከተለልዮ ኣይትኽእልን ኢኻ። ሎሚ ሰብ ሰላም ኢልካዮ፣ ዋ፣ ዓይኑ ርኢኻ ኣይተለልዮን ኢኻ። ኦ፣ ኢኻ ትብል እታ ኣነ ኩሰ እየ ምስ በለካ። ኣይዋ፣ ብቻ፣ ዋ፣ ኣብ ተሰነይ ከማን ኩሉ ማስኬራ ገይሩ እዩ ዝኸይድ ዘሎ። እዚኣ ማስኬራ ልክዕ እዚኣ ኮሮና ከምቲኣ ዝበልኩኻ ስጋዕ ትቕበር ከም ባህሊ እንድሕሪ ሒዝናያ፣ ወላሂ ልዓዚም ኣይትቐርበናን እያ እዚኣ ሕማም። ኣብ ጠቓነ ዛቶ ኣይትቐርብን እያ። ላኪን ሓንቲ ሓበሬታ ኣላትኒ። ኣብዚኣ ገለ ገለ ሰባት ሕጂ ከማን ክመጽእ ከለኹ ዓንተወይ ናብ ገዛ ማስኬራ ተደርብያ ርእየያ ነይረ። ዋ፣ ኣብ ኣስመራ ይድርብዩ ድዮም? ኦ፣ ሆሚ፣ ሓቅኻ፣ እዚኣስ ይርኢ ኣነ ከማን ክንደይ ግዜ ረኺበ ኣለኹ ማስኬራ ተደርብዩ። ላ፣ ላ፣ ብቻ ዓርከይ። እዚ ማስኬራ እንድሕር ነደርብዮ ኮይንና፣ ቆልዑት ኣልዒሎም ኣብ ኣፎም እንድሕር ገይሮሞ፣ ሕማም ከማን ሒዞምልና ናብ ገዛ ክመጡ ይኽእሉ እዮም። እዚኣ ክትከውን የብላን። በዚኣ ኣጋጣሚ ኩሉ ሰብ ማስኬራ ከይድርቢ በጃኹም ክትድርብዩ የብልኩሙን። ሕማቕ እዩ። ወማስኬራ ከይገበርኩም ከይትንቀሳቐሱ። ወመዓ ሰላማ። ብሰላም የራኽበና በጫ ዓርከይ። ብሰላም የራኽበና ሆሚበይ። ቻው፣ ቻው። በሉ ፍቱዋትን ክቡራትን ተኸታተልቲ መደብና፣ ንሎሚ ቀሪብናዮም ዝነበርና ትሕዝቶታት እዚኣቶም እዮም ነይሮም። ኣብ ዝመጽእ ቀዳም ብተመሳሳሊ ሒዝና ክንመጽእ ኢና። ክሳብ ሽዑ ጠጥዕሙ። ቻው። ሃሎ፣ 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 ቆ። ቆልዑ ሃለው፣ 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 ሃለው ቆልዑ ሃለው። ሰላም፣ ሰላም፣ ሰላም ቆልዑ ሰላም፣ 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 ሰላም ቆልዑ ሰላም። ሽዳ። ሃሎ፣ ዜና፣ ሃሎ፣ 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 ቆልዑ ሃሎ። ሰላም፣ ሰላም፣ ሰላም ቆልዑ ሰላም፣ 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 ሰላም ቆልዑ።